በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጥበብ ኢያሱ ወዲ ሲራክ ምዕራፍ 9። ንኣንስቲ ብዛዕባ ዝተዋህበ ምኽሪ። በታ እትፈትዋ ሰበይትኻ ኣይትቕናእ። ተመሊሱ ንዓኻ ዝጎድእ ክፉእ ትምህርቲ ኣይትምሃራ። ከይትመልከካ ገዛእ ርእስኻ ኣሕሊፍካ ንሰበይቲ ኣይትሃብ። ብመፈንጥራ ከይትተሓዝ ካብ ኣመንዝራ ሰበይቲ ርሓቕ። ከይተስሕተካ ካብ ደራፊት ጓል ኣንስተይቲ ርሓቕ። ክልቴኹም ብኸቢድ ከይትቕጽዑ ንሓንቲ ድንግል ኣተኲርካ ኣይትጠምታ። ዘሎካ ርስቲ ኩሉ ከይተጥፍእ ገዛእ ርእስኻ ንኣመንዝራ ኣንስቲ ኣሕሊፍካ ኣይትሃብ። ስለዚ ብኸተማ ክትሓልፍ ከለኻ ቀልባዕባዕ ኣይትበል። በቲ ሰብ ዘይብሉ ጎደናታት እውን ኣይትዛወር። ጽቡቕ መልክዕ ዘለዋ ሰበይቲ እንተርኢኻ ናብ ካልእ ገጽካ ጠምት። ምጽባቓ ንኻልኦት ስለ ዝኾነ ኣተኲርካ ኣይትጠምታ። ፍቕሪ ጽብቕቲ ሰበይቲ ከም ሓዊ በሊዕዎም ዝሰሓቱ ብዙሓት እዮም። ልብኻ ምስኣ ከይሰልል እሞ ብስምዒት ተደፊእኻ ናብ ጥፍኣት ከይትጥሕል፣ ምስ ሰበይቲ ሰብኣይ ክትበልዕ ወይ ከኣ ሓቢርካ ነቢት ክትሰቲ ኣብ መኣዲ ኮፍ ኣይትበል። ቁጽሪ 10። ምሕዝነት ምስ ካልኦት ሰባት። ሓድሽ ምስኡ ክመዛዘን ኣይክእልን እዩ እሞ፣ ዓርኪ ቀደም ኣይትሕደግ። ሓድሽ ዕርክነት ከም ሓድሽ ነቢት እዩ። በቲ ነዊሕ ዘመን ዝጸንሖ እዩ መቐረት ዝውስኽ። መወዳእትኡ እንታይ ከም ዝኾነ ኣይትፈልጥን ኢኻ እሞ፣ ክብሪ ረኺቡ ኢልካ ብሓጥእ ሰብ ኣይትቕናእ። ካብ እግዚኣብሔር ዝረሓቑ ሰባት ብዝሕጎስሉ ነገር ኣይትተሓጎስ። ህይወቶም ምሉእ በደለኛታት ኮይኖም ከም ዝነብሩ ዘክር። ካብቲ ክቐትለካ ስልጣን ዘለዎ ሰብ ርሓቕ። ብዛዕባ ህይወትካ ኣይክትፈርህን ኢኻ። ግድን ኮይኑ ኣብ ጥቕኡ እንተ ቀረብካ ግና ኣዚኻ ጥንቁቕ ኩን። እንተዘይኮነ ክቐትለካ እዩ። ኣብ መንጎ ሕቡእ መፈንጥራ ትመላለስ ከም ዘለኻ፣ ቅሉዕ ዕላማ ከም ዝኾንካ እውን ፍለጥ። ብዝከኣለካ መጠን ምስ ጎረባብትኻ ተፋለጥ። ምኽርኻ ግና ምስ ፈላጥ ይኹን። ዝርርብ ምስ ፈላጣት ሰባት ይኹን። ኩሉ ዝርርብኩም ከኣ ብሕጊ ልዑል ኣምላኽ ይኹን። መቋርስትኻ ቅዱሳት ሰባት ይኹኑ። እቲ ዝስምዓካ ሓበን ከኣ ንእግዚኣብሔር ብምፍራሕ ይኹን። ቁጽሪ 17። መራሕቲ ህዝቢ። ሓደ ክኢላ ሰብ በቲ ዝገበሮ ነገር ይነኣድ። ጥበበኛ መራሒ ህዝቢ ኸኣ ብዘራርብኡ ይፍለጥ። ለፍላፊ ሰብ ኣብ ገዛእ ከተምኡ ኩሉ ሰብ ይሃድሞ። እቲ ተሃዊኹ ብዘይ ምጥንቃቕ ዝዛረብ ድማ ይጽላእ። ምዕራፍ 10። ፈላጥ መራሒ ንህዝቡ ይምህሮም። ግዝኣት ፈላጥ ሰብ ስሩዕ እዩ። መኳንንቲ መራሕ ህዝቢ ይመስሉ። ኣብ ከተማ ዝነብሩ ህዝቢ ንኸንቲባ እታ ከተማ ይመስሉ። ዘይተምሃረ ንጉስ ንህዝቢ የዕንዎ። መስተውዓሊ መራሒ ዝረኸበት ከተማ ግን ትዓቢ። ኣብ ምድሪ ዘሎ መንግስቲ ኣብ ኢድ እግዚኣብሔር እዩ። በብግዚኡ ኸኣ ምዱብ መራሒ ይምዘዘሉ። ዓወት ሓደ ሰብ ካብ እግዚኣብሔር እዩ። ንመራሒ ክብርን ሽመትን ዝህቦ ንሱ እዩ። ቁጽሪ 6። ትዕቢት። ዝኾነ በደል ርኢኻ ምስ ጎረቤትካ ኣይትቆጣዕ። ተቖጢዕኻ ከለኻ ገለ ነገር እኳ ኣይትግበር። ትዕቢትን ምጉዳእ ፍትሕን ብእግዚኣብሔርን ብሰብን ጽሉእን ፍንፉን እዩ። ምጉዳል ፍትሕን ትዕቢትን ሃብትን ምኽንያት ዕንወትን መንግስታት እየን። ገና ብህይወት ከሎ ሰብነቱ ዝፈርስ ሓመድን ሓሙኽሽትን ዝኾነ ሰብ ከመይ ኢሉ ክዕበ ይኽእል? ነዊሕ እዋን ዝገበረ ሕማም ንሓኪም የገርሞ። እቲ ሎሚ ብህይወት ዘሎ ንጉስ እኳ ጽባሕ ሬሳ እዩ። ከመይ ሰብ ምስ ሞተ ርስቱ ሃመማን ለመም ዝብሉን ሓሳኹን እዩ። ሓደ ሰብ ትዕቢት ክጅምር እንከሎ ካብ እግዚኣብሔር ይርሕቕ። እወ፣ ልቡ ካብ ፈጣሪኡ ይርሕቕ። ናይ ትዕቢት መጀመርታ ሓጢኣት እዩ። እቲ ኣብ ትዕቢት ደሪቑ ዝነብር ሰብ ከኣ ክፍኣት ይተፍእ። ስለዚ እውን እግዚኣብሔር ኣብ ልዕሊኦም መሪር መቕጻዕቲ ኣውረደሎም፣ ፈጺሙ ድማ ኣጥፍኦም። እግዚኣብሔር ንመራሕቲ ካብ ዝፋኖም ደርበዮም፣ ንትሑታት ድማ ኣብ ክንድኦም ኣንበሮም። እግዚኣብሔር ንዕቡያት ሃገራት ካብ ሱረን መንቆሰን፣ ኣብ ቦትአን ድማ ትሑታት ሃገራት ተኸለ። እግዚኣብሔር ንምድሪ ኣህዛብ ገልበጠ፣ ንዓቶም ከኣ ሱር መሰረቶም ኣጥፍኦም። ንገለ ካብኣቶም ኣልገሶምን ኣጥፍኦምን፣ ንመዘከርታ ድማ ካብ ገጽ ምድሪ ደምሰሶም። ኩርዓት ንሰባት ኣይተፈጥረን፣ ምድሪ ዘለዎ ቁጥዓ እውን ካብ ኣንስቲ ንዝተወልደ ዝተዋህበ ኣይኮነን። ቁጽሪ 19። ክብሪ ዝግብኦ ህዝቢ። እቲ ክብሪ ዝግብኦ ዓሌት፣ ዓሌት ወዲ ሰብ እዩ። እወ፣ እቲ ንእግዚኣብሔር ዝፈርሕ ዓሌት ክብሪ ይግብኦ እዩ። እቲ ክብሪ ዝግብኦ ዓሌት፣ ዓሌት ወዲ ሰብ እዩ። እወ፣ እቲ ንትእዛዝ እግዚኣብሔር ዘየፍርስ ዓሌት ክብሪ እግዚኣብሔር ይግብኦ እዩ። መራሒ በቶም ዝስዕብዎ ክኸብር ግቡእ እዩ። እግዚኣብሔር ድማ ነቶም ዝፈርህዎ ከኽብሮም ግቡእ እዩ። ናይ ዓወት መጀመርታ ንእግዚኣብሔር ምፍራሕ እዩ። ናይ ውድቀት መጀመርታ ኸኣ ህልኽን ትዕቢትን እዩ። ክብሪ ሃብታማት ኮነ ክብሪ ውሩያት ሰባት፣ ከምኡውን ክብሪ ድኻታት ሰባት ንእግዚኣብሔር ምፍራሕ እዩ። ነቲ በሊሕ ኣእምሮ ዘለዎ ድኻ ክብሪ ትኸልኦ ቅኑዕ ኣይኮነን። ንሓጥእ ድማ ክብሪ ክትህቦ ግቡእ ኣይኮነን። ዓብዪ ሰብ፣ ዳኛ፣ ገዛኢ ክቡራት እዮም። ካብ እግዚኣብሔር ዝፈርሕ ሰብ ዝዓቢ ግና ካብኣቶም ሓደ እኳ የልቦን። ሓራ ዝኾነ ሰባት ኣገልገልቲ ለባም ባርያ ክኾኑ እዮም። ለባም ሰብ ድማ ኣየዕዘምዝምን እዩ። ቁጽሪ 26 ብዛዕባ ትሕትና። ዕዮኻ ክትዓዪ ከለኻ ብፍልጠትካ ኣይትተሓበን፣ ኣብ ስእነት ከለኻ ድማ ኣይትኸበር። ካብቲ ድራር ዕለት ዘይብሉ ክነሱ ዝጀሃር ሰብ፣ እቲ ዝዓዪ እሞ ዘድልዮ ንላዕሊ ዘለዎ ሰብ ይሓይሽ። ወደየ፣ ትሑት ብምዃን ሓበን ይሰምዕኻ። ንርእስኻ እትወስዶ ክብሪ ኸኣ መጠን ይኹን። ኣብ ገዛእ ርእሱ ሓጢኣት ንዝገብር ሰብ ጽቡቕ ኣለኻ ዝብሎ መን እዩ? ገዛእ ህይወቱ ንዘዋርድ ሰብከ ዘኽብሮ መን እዩ? ድኻ ሰብ ብዘለዎ ፍልጠት ይኸብር፣ ሃብታም ሰብ ድማ ብዘለዎ ሃብቲ ይኸብር። ድኻ ክነሱ ዝኸበረ ሰብ ሃብታም ምስ ኮነ ደኣ ክንደየናይ ክኸብር እዩ? ሃብታም ክነሱ ዝተዋረደ ሰብ ድኻ ምስ ኮነ ደኣ ክንደይ ክዋረድ እዩ? ምዕራፍ 11። ኣብ ትሑት ሰብ ዘላ ጥበብ ርእሱ ልዕል ከም ዝብል ትገብር፣ ኣብ ማእከል ዓበይቲ ድማ ተቐምጦ። ቁጽሪ 2 ብዛዕባ መልክዕ። ጽቡቕ ዝመልክዑ ሰብ ርኢኻ ኣይትንኣድ፣ ክፉእ ዝመልክዑ ሰብ ርኢኻ እውን ኣይትጽላእ። ንህቢ ካብቶም ዝነፍሩ ንኣሽቱ ፍጥረታት ሓንቲ እያ። እተፍርዮ ግና ካብቲ ጥዑም እንብሎ ነገር እቲ ዝበለጸ እዩ። ጽቡቕ ክዳን ኣብ ዝተኸደንካሉ ግዜ ኣይትፈሳሕ፣ በታ ዝኸበርካላ መዓልቲ ድማ ገዛእ ርእስኻ ኣይተልዕል። ከመይ ግብሪ እግዚኣብሄር መስተንክር እዩ፣ ካብ ሰባት ድማ ኣዝዩ ሕቡእ እዩ። ብዙሓት ነገስታት ካብ ዝፋኖም ዝወደቑ ኣለዉ፣ ኣብ ግምት ዘይነበሩ ዘውዲ ዝደፍኡ ሰባት ድማ ኣለዉ። ውርደት ዝተቐበሉ መራሕቲ ብዙሓት እዮም፣ ውሩያት ሰባት እውን ኣብ ኢድ ካልኦት ወዲቖም እዮም። ቁጽሪ 7። ጥንቁቕ ኩን። ቅድሚ ምምርማርካ ኣይትንቀፍ። መጀመርታ ሕሰብ፣ ብድሕሪኡ ድማ ገስጽ። ከይሰማዕካ ኣይትመልስ። ሰብ እናተዛረበ እንከሎ ድማ ኣብ መንጎ ጠብሎቕ ኣይትበል። ኣብ ዘይምልከተካ ጉዳይ ኣቲኻ ኣይትማጎት። ሓጥኣን ንሓደ ጉዳይ ክፈርዱ ከለዉ ድማ ሓቢርካ ምስኦም ኣይትቀመጥ። ኣታ ወደይ፣ ብሓደ ግዜ ብዙሕ ስራሕ ኣይትሓዝ። ስራሕ እንተ ደኣ ኣብዚሕኻ ክትሳቐ ኢኻ፣ እንተ ኣሳዲድካዮ ድማ ኣይክትረኽቦን ኢኻ። ካብኡ ክትሃድም እንተ ደሊኻ ኣይክትመልቖን ኢኻ። ዝሰርሕ ዝደክም ኣዝዩ ዝጽዕር ሰብ ኣሎ። እንተኾነ ግና ኩሉ ግዜ ምስ ሰኣነ እዩ። ካልእ ኸኣ ሓገዝ ዝደሊ ኣዝዩ ዝሑል ሰብ ኣሎ። ሓይሊ የብሉን፣ ኣዝዩ እውን ድኻ እዩ። ኣዒንቲ እግዚኣብሔር ግና ናብኡ ይጥምታ፣ ኩሉ ኸኣ ይጽብቐሉ። ካብቲ ትሑት ናብርኡ የተንስኦ፣ ርእሱ ድማ ልዕል የብሎ። ስለዚ ድማ ብዙሓት ንዕኡ ርእዮም ይድነቑ። ኩሉ ነገር ጽቡቕ ኮነ ሕማቕ፣ ህይወት ኮነ ሞት፣ ሃብቲ ኮነ ድኽነት ካብ እግዚኣብሔር እዩ ዝመጽእ። ጥበብ፣ ምስትውዓል፣ ፍልጠት ሕጊ፣ ፍቕሪ ሰናይ ምግባርን ካብ እግዚኣብሔር እዩ ዝመጽእ። ጌጋን ጸልማትን ብቕድሙ ምስ ሓጥኣን ነበረ። ክፍኣት ምስቶም እከይ ክገብሩ ከለዉ ዝጀሃሩ ትዓቢ። ህያብ ኣምላኽ ምስቶም ፈሪሃ እግዚኣብሔር ዘለዎም ሰባት ትነብር። ንሱ እንተ ደኣ ፈቲካ ድማ ኩሉ ግዜ ትዕወት። ብመንፈዓቱን ገዛእ ርእሱ ብምኽሓዱን ሃብታም ዝኾነ ሰብ ኣሎ። ግናኸ እንታይ እዩ ጥቕሙ? ደጊም ከዕርፍ፣ በቲ ጽዒሩ ዘጥረኽዎ ክሕጎስ እየ ይብል። እንተኾነ ግን ቅድሚ ሞቱ ክንደይ ግዜ ከም ዝጸንሕ፣ እቲ ሃብቱ ንኻልኦት ሓዲግዎ ከም ዝኸይድ ኣይፈልጥን እዩ። ኣብ ዕዮኻ ጽናዕ፣ ከምኡውን ተኸናኸኖ፣ ክሳዕ እትኣርግ ከኣ ኣብ ተግባርካ ተጸመድ። ብተግባር ሓጥኣን ኣይትቕናእ፣ ግናኸ ኣብ እግዚኣብሔር ኣሚንካ ኣብ ዕዮኻ ተጸመድ። ከመይ ኣብ እግዚኣብሔር ንድኻ ሰብ ሃንደበት ሃብታም ምግባር ቀሊል እዩ። ዓስቢ ፈሪሃ እግዚኣብሔር ዘለዎ ሰባት ካብ ኣምላኽ ዝመጽእ በረኸት እዩ። ኣምላኽ ከኣ ንበረኸቱ ቀልጢፉ እዩ ዘማዕብሎ። ሕጂ ብዛዕባ ዘየድልየካን ኣብ መጻኢ ብዛዕባ ክወሃበካ ዘለዎ ዕድላትን ኣይትስሃር። ዝኣኽለኒ ኣሎኒ፣ ንመጻኢ እንተኾነ እውን ክበጽሓኒ ዝኽእል ጥፍኣት የለን ኣይትበል። ብጽቡቕ ግዜ ክፉእ ግዜ ይርሳዕ፣ ብኽፉእ ግዜ ድማ ጽቡቕ ግዜ ኣይዝከርን። ከመይ ኣብ ቅድሚ እግዚኣብሔር ንሰብ ኣብ መዓልቲ ሞቱ ከምታ ጠባዩ ዓስቢ ምሃብ ቀሊል እዩ። ናይ ሓደ ሰዓት ጸበባ ዝነበረካ ጣዕሚ ይረስዕ። ኩሉ ተግባራት ወዲ ሰብ ከኣ ኣብ መዓልቲ ሞቱ ክቕላዕ እዩ። ቅድሚ ሞቱ ንሓደ እኳ ሕጉስ እዩ ኣይትበል፣ ሰብ ብደቁ እዩ ዝፍለጥ። ኣብ ምሕራይ ዓርኪ ጥንቁቕ ኩን። ቁጽሪ 26። ናብ ገዛኻ ዝኾነ ሰብ ኣይትዓድም። ከመይ ተንኮለኛታት ሰባት ብብዙሕ መገዲ ክዕሽውኻ ይኽእሉ እዮም። ከምቲ ዛግራ ብመድፈን እትተሓዝ፣ ዕቡይ ሰብ ከኣ መፈንጥራ ንኽወድቕ የድቢ። ከመይ ሰላዪ ኮይኑ ከኣ ጉድለታትካ ይቋመት። ነቲ ሰናይ ናብ ክፋእ ክልውጥ ኣድብዩ ይጽበ። ነቲ ጽቡቕ ግምት ዝወሃቦ ግብሪ ድማ ነቐፌታ የልግበሉ። ካብ ሓንቲ ቁልዒ ሓዊ ብዙሕ ጓህሪ ይርከብ። ሓጢኣተኛ ኸኣ ደም ከፍስስ ኣድብዩ ይጽበ። ንሓዋሩ ዝጸንሕ ነውሪ ከየልግበልካ፣ ካብቲ ክፍኣት ዝፍሕስ ሰብ ተጠንቀቕ። ኣብ ገዛኻ ህውከት ከየምጽኣልካ፣ ካብ ስድራኻ እውን ከይፈልየካ፣ ባዕዲ ዝኾነ ሰብ ኣብ ገዛኻ ኣይትቀበል። ምዕራፍ 12። ሰናይ ግብሪ ክትገብር ከለኻ ንመን ከም ትገብር ፍለጥ። በቲ ሰናይ ግብርኻ ድማ ክትምስገን ኢኻ። ፈሪሃ እግዚኣብሔር ንዘለዎ ሰብ ሰናይ ግብሪ ግበረሉ እሞ ክትፍደ ኢኻ። ብእኡ እኳ እንተ ዘይተፈደኻ፣ ብርግጽ ብልዑል ኣምላኽ ክትፍደ ኢኻ። እቲ ኣብ ሓጢኣት ዝነብር ምጽዋት ዘይህብ ሰብ ሰናይ ዝብልዎ ኣይክረክብን እዩ። ፈሪሃ እግዚኣብሔር ንዘለዎ ሰብ ምጽዋት ሃብ፣ ንሓጥእ ግና ኣይትሓግዞ። ንትሑት ሰብ ሰናይ ግበረሉ፣ ፈሪሃ እግዚኣብሔር ንዘይብሉ ሰብ ግና ኣይትለግሰሉ። መግቢ ኣይትሃቦ፣ እወ፣ ብኡ ምኽንያት ተመሊሱ ንዓኻ ከይገዝኣካ፣ ገለ ነገር እኳ ኣይትሃቦ። እንተ ዘይኮነ፣ ዕጽፊ እቲ ንዕኡ ዝገበርካዮ ሰናይ ግብሪ ኣብ ልዕሌኻ ክፉእ ነገር ክስልበጠካ እዩ። ከመይ ልዑል እግዚኣብሔር ንሓጥኣን ይጸልኦም እዩ። ፈሪሃ እግዚኣብሔር ንዘይብሎም ሰባት መቕጻዕቲ ከውርደሎም እዩ። ሕያዋይ ሰብ ለግሰሉ፣ ንሓጥእ ግና ኣይትሓግዞ። ኣብ ግዜ ሃብቲ እሙን ፈታዊኻ መን ምዃኑ ኣይፍለጥን እዩ። ኣብ ግዜ ጸበባ ኸኣ ጸላኢኻ ኣይስወርን እዩ። ክህብትም ከሎ ጸላእቱ ይጉህዩ፣ ጸበባ ክረኽቦ ከሎ ኸኣ ኣዕሩኽቱ ከይተረፉ ይፍለይዎ። ንጸላኢኻ ፈጺምካ ኣይትእመኖ፣ ከመይ ክፍኣቱ ከም ምራት ነሓሲ እዩ። ሽሕ እኳ ትሑት መሲሉ እንተቐረበካ ተጠንቀቕ፣ ከምኡ እውን ተሓልዎ። ከምቲ እንተዘይወልዊልካዮ ዘየብርህ ዝመረተ መስትያት ሓጺን ክኾነካ እዩ። ንዓኻ ገልቢጡ ኣብ መንበርካ ኮፍ ከይብል ኣብ ጥቓኻ ኣይትቕርቦ። ናይ ክብሪ መንበር ክወስድ ከይፍትን ኣብ የማንካ ኣይተቐምጦ። ኣብ መወዳእታ እቲ ዝተዛረብክዎ ሓቂ ምዃኑ ምስ ተፈለጠካ ብጣዕሳ ቅርጽ ከይትብል ምኽረይ ስማዕ። ዓዚም ገይሩ ምስ ተመን ዝጻወት ወይ ምስ ሕሱማት ኣራዊት ዝጻወት ሰብ እንተ ደኣ ተጎድአ ዝድንግጸሉ የብሉን። ከምኡ እውን ነቲ ምስ ሓጥእ ዝመሓዞ ኣብቲ ንሱ ዝገብሮ ሓጢኣት እውን ዝወድቕ ሰብ ዝድንግጸሉ የለን። ጸላኢ ንግዚኡ እዩ ምሳኻ ዝጸንሕ። መከራ ምስ መጸ ግና ኣብ ጎድንኻ ደው ኣይብልን እዩ። ከመይ ገይሩ ናብ ጉድጓድ ከም ዝድርብየካ እናሓሰበ ከሎ ብኣፉ ጥዑም ቃላት ይዛረበካ። ሓዘንካ ክካፈል ክመስል ይነብዕ። ዕድል እንተ ደኣ ረኺቡ ግና ንኽቐትለካ ድሕር ኣይብልን እዩ። መከራ እንተወደቐካ ቅድሜኻ ኣብኡ በጺሑ ክትረኽቦ ኢኻ። ዝሕግዘካ ተመሲሉ ኸኣ ንኸጽድፈካ ከድቢ እዩ። ርእሱ ይንቕንቕ፣ እናጣቕዐ ኢዱ ይሓሳሲ፣ ታሕቲ ታሕቲ ይዛረብ፣ ኣዘራርብኡ እውን ይልውጥ። ስለ ቃላቱ ስም እግዚኣብሔር ኣምላክና ብኣና ብድኹማት ባሮቱ ይኽበር ይመስገን። ወስብሐት ለእግዚአብሔር።